راديو إرنا راديو إرنا كاب كتما باريس محلالف لإرتوارن غازت إنياتا زدالو نتا راديو نهاجراو عرق السلام زتصوع هوارياو ملختي كاثوليكاوين باباسات إرترا صماو تحستو بتنسايو نحيل موت سعيرو أب مونغو أملاخن سبن سلامن عرقن زورده إيسوس كريستوس ببرهان تنسايو يبارخنا أب زحلف ورحسنه كل تشحن 18 أب مونغو إرتران إثيوبيان زتبقسن زتنقساقسن مدب سلام كم زحقوسنا ناقلصنا نأملاخنا وننا مسجنا نقولهم أب سدتن بيت مأسرتن زلو قدايات شويتن عمستن زخونو نتوم بزتفلالي قفعي بموت زحلفو كلهم نذكرهم اللونا زت أسرى خفتاح اتنهاجرو زمعدو نبعدو كبل زموتخا منقست سماي كركب نهلوان رهوان سلامن تعنان نمهلل بخلتي وقنات نايتدوب زلو هزبناون زحلفون حجون زحلفو زلون تنكر كونتاتن انحسبنا سلامن رهوان بزمتسئ نربحا كلتيو هزبي بزدمع أقباب دوبات بزغلطفة تحنتيتوس ناي كلتي وغن علتاو ركباتون هلواتون ناب نبور هيوتن ركباتن داقم زملسلو ناي حبار قعزو زحد سلو مدرخ كمتسئ نتسلي كم مرحة هايمانوت كن قبرو زلنان تولخا نمقبارو دحر اي كنبلنينا نزمنا دغ فلليات اب محنصات ازيو بليح زخون علم بوغنا انبدهو نتي زفلالينا كل الجسنا بحدنتن نبسنيتن تلل هاجر كنهنص مسن خاليو بዛ حساب زخا سلام نرحقات نزقربو خا سلام نزبل قال حواريا باولوس مخفتي افنان ارست صحفنان كنقبرو مريصنا زنبرن زلو خنتنان عزيز حلف عمت بوغن بخالن زمت صقم حزبنا حلوات هاجرنا زلعله طرزو زبصحلو نيرو بزتفلالي اغباب عدل من اسياتنا ناديتاتن حصاناتن سدرا بيتاتن عدل ناي سدتن مزنبالاتن ጉዳይ ኮይኑ ተረኺቡ ነዝን ምፍዋስ ዝተገብረ ዝኾነ ዓይነት መደብ ወይ አገባብ ስለ ዘይተዘርግሐ ንመጻይ ህልውና ሃገር ከይተረፈ ብዘሰክፍ መልክዑ ዋሕዝ ሰባት ይغጽላሎ እተጠንቁ ዝበሃል እንተ ዘልግስውን ናብ ሕዱር ሕማም ገጹ ስለ ዘድሃበልናስ እቲ ጉዳይ ስደት በቀሊሉ ዝለቀልና ይመስልን ዝኾነ ይኹን ምኽንያቱ ወይ መበቆሉ ብዘይገድስ እትሽግራት ኣሎ እዚ ህዝብ እዚ ዳርጋን 100 ዓመት ዝኣክል ንቡርን ስሩዕን ህይወት ከይረኸበ ኣብ ትኽበጽሖ ዝግብኦ ምዕሩግ ሃገራዊ መድረኽ ከይደየበ ጸኒሑ ከምኡ ኢሉ ኣሎ ብኣደዳ ስደትን ካልእ ጸገማትን ዝሓልፍ ዘሎ ህዝቢ ማእስኮንዩ ዝሓልፈሉ ዘይብሉን ኣይኮነን ካብዚ ዘይንቡር ሃልዋት በኸመይ ንወፅእ ካብዚ ዘይንቡር ሃልዋት ዝወፅእ ኩሉ ርሑቕን ቀረባን ዘሎ ብቦታ ዲበ ተሓሳስባ ዝተረሓሓቐ ብሓንሳብ ኣብ ሓደ ክቢ ጠረጴዛ ኮይኑ ንምዝታይ ዘብቅዖ መደብ ዕርቅን ሰላምን ምስ ዝርግሕ እዩ እዚ ኸኣ ምስ ጎረቤት ህዝብን ሃገርን ጥራይ ዘይኮነ እቲ ውሽጥና እውን ሓደ ህዝብን ሓደ ልብን ዝብል ጭርሖ ጥራይ ኮይኑ ከይተርፍ ብግብሪ ንኽረአ እዩ ከምዚ ንዝበለ ኩነታት ፈዊሱ ንኹሉ ዘጠቓልል ሃገራዊ ዕርቀ ሰላም ምዝእወጅን ብተግባር እውን ምዝፍጸምን እዩ ዝተፈላለየት ቤት ክትቀውም ከም ዘይትኽእል ዝተፈላለየት ሃገር እውን ከምኡ እያ እዚ ብዕርቀ ሰላም ዝመጽእ ንዝሓለፈ ዛዚሙ ሓድሽ መጻእ ዝእምት ንሃገርን ንህዝብን ኣደልዲሉ ናብ ቅዋማዊ ስርዓትን ደቡን ወደቡን ናብ ዘረጋገጸ ደረጃ ሃገርነት ኣብ ውሽጢ ኾነ ኣብ ጎረባብቲ ሃገራት ከዓ ናብ ሙሉእ ርግኣትን ሰላማዊ ኩነትን ዘብጽሕ እዩ እዚ ኹሉስ ስለምንታይ እንተበልካ ድማ እቲ ብሓንሳብ ዝበቖለ ካብ ዝሓላል መሬት ዝፈልፈለ ኹሉ ብሓንሳብ እንተማዕበለዩ ዘምዕረሉ ብሓጺሩ ከም መጠን ሃገርን ህዝብን ምእንቲ ኸይንጠፍእ ዕርቅን ምሕረትን ነምጽእ ባህልቲ ኢና ዕርቅን ምሕረትን ኣብ ዱልዱል መሰረታት ሓቅን ፍትሕን መሰልን ናጽነትን ዝተሓንጸጸ እዩ ቀዳሞት ኣቦታት
ንዝኾነ ይኹን እምባጋሮ ብሓቀን ብምሕረትን ናብ መደብ ሰላም የብፅሕዎ ከም ዝነበሩ ነዚ ፈዋሲ መደብ ዕርቂ ኣብ ጉዳይ ሃገር እውን ዘይነውዕለሉ ምኽንያት የልቦን። ብሓጺሩ ኣምላኽ ነዛ ነፍቅራ ሃገርናን ንህዝቡን ዘለዎ መደብ ዕርቀ ሰላም ስለ ዝኾነ ኦ ህዝቢ ኤርትራ ንሰላምን ዕርቀን ንሓድነትን ስኒትን ብኹሉ ልብኻ ድለያ ረኸባ ሰዓባ እውን። ስለዚ ካብ ድቃስ እትበራበረሉ እዋን ሕጂ እዩ። ተንስእ ንዝሓለፈ ኩሉ ብዕርቀ ሰላም ዛዚምካ ንቕድሚት ጠምት። እትኽተሎ መንገዲ ፈሊኻ ብስኒትን ሰላምን ሰጉም። ኣብ ዝሓለፈ 100 ዓመት ዘጋጠመካ እቲ ቐንዲ ግድልካን ብድሆኻን ብዕርቀ ሰላም ክብጻሕ ዝነበሮ ስምረትን ሓድነትን እዩ። ህንጸት ሃገርን መደብ ዕርቅን ምሕረትን። መደብ ዕርቅን ምሕረትን ምክያድ ናይ ፈራሓት ኣይኮነን እኳ ደኣ ትብዓትን መንፋዓትን ድፍረትን ቈራጽነትን ፍሉይ ጅግንነትን ዝገልጽ እዩ። ምሉእ ርእሰ ምትእምማን ዘለዎ ናብ ዕርቅን ምሕረትን ምምጻእ ኣይሰክፎን። ብፍላይ ኣብ ህንጸት ሃገር መደብ ዕርቅን ምሕረትን ምኽታል ንሃገራዊ ሓድነትን ስኒትን ንህዝባዊ ርግኣትን ዓብዪ ኣበርክቶ እዩ ዘለዎ። ምእንቲ እዚ ኣብ ጉዳይ ህንጸት ሃገር ገለ ዝውገን ገለ ከም ዝርሕቕ ዝግበር እንተኾይኑ ፈጺምና ዘይንድግፎ ነገር እዩ። እዚ ዝበሃል ዘሎ ስኒትን ስምረትን ብዘይምህላው ህዝብና ኣብ ወፃኢ ሃገር ምስ ዝነብሩ ደቁን ቤተሰቡን ዝገብሮ ርክባትን ማሕበራዊ ጉዳያትን ኣብ ጎረባብቲ ሃገራት ክፍጽሞ ምርኣይ ፈጺሙ ዘስደምም ነገር እዩ። እዚ ንኡስ ወለዶ ዝወረሶ ወይ ዝወርሶ ዘሎ እንታይ እዩ? ብመናእሰይና ዝመጽእ ብዙሕ ዝተኸስረ ዕድል ስለ ዘሎ ጸብጻቡ ወይ ሕሳቡ ክንድቲ ቀሊል ኣይኮነን። ነዚ መንእሰይ ወለዶ ንሕና እያታትኩም ኣቦታትኩም በዲልናኩም ኢልና እንተዓረቐሉን ንኣቶም ናብ ዝሓይሽ ሓድሽ መድረኽ እነሰጋግረሉን እዋን እዩ። ንዝሓለፈ ዓጻጺና ሓድሽ ኣንፈት ጉዕዞ ንምኽፋት ክንብግ ከሎና ንሕማቕ ወይ ንኽፉእ ብኽፉእ ዘይኮነስ ብሰናይ ከነሸንፎ ኢልና ክንብገስ የድሊ። እነካይዶ ናይ ሰላም መደብን ጉዕዞን ንግዚኡ መሰጋገሪ ወይ ከዓ ንውልቃዊ መደባትካ መጋበሪ ዘይኮነስ ኩሉ ደላይ ሰላምን ሰናይን ዘበለ ዝሳተፎ ንርእስኻ መዐቀን ኩሉ ካብ ምግባር ተቖጢብካ ናይቲ ኻልእ ወገን ሓሳብን መደብን ምቕባል ነቲ ኻልእ ጸኒልካ ምስማዕን ይሓትት። ምእንቲ ዝኻ ኣብ መደብ ዕርቀ ሰላም ንምዕዋት እቲ ዝወረደ በደልን ግፍዕን ብሓቁ ኽፍለጥ ኣብ በደል ዝወዓለ ክእመን ተበዳሊ እውን ክሓድግ ከሎ ክልቲኦም ወገናት ተሓዲሶም ሓድሽ መድረኽ ይሕንጽጹን። ፍትሒ ዘይብሉ ሕብረተሰብ ሰላም ኣለዎ ዕርቂ ወሪድዎ ክበሃል ስለ ዘይከኣል ንመደብ ፍትሒ ቀዳምነት ክውሃቦ ሓቂ ድማ ናይ ሰላም ሓይሊ ስለ ዝኾነት ዓመፅን ፍልልይን ጽልእን እውን ካብ ሓሶት ስለ ዝፍልፍል ሕብረተሰብና ብዛዕባ ዝሓለፈ ታሪኻዊ ጉዕዞታቱን ህልው ኩነታትን መጻኢ ፖሊሲታቱን እቲ ሓቁ ክንገሮ የድሊ። ንሓቂ ክንፈርሓ የብልናን። ንሓቂ ክትፈልጡ ኣይኹም። ሓቂ ኸዓ ሓራ ከተውጻእኩም እያ። እዚ ኹሉ ኸዓ ሰላም ንምጭባጥ እዩ። ዕርቅን ምሕረትን ናብ ሰላምን ርግኣትን ዘብጽሕ መንገዲ እዩ። መሰልን ናጽነትን ደቂ ሰባት ምሕላው ማለት ሰላምካን ሓድነትካን ምሓስ እዩ። ከመይ መሰሉን ናጽነቱን ዝተነፍገ ንርእሱ ሰላም ኣይረኸበን፣ ንኻልእ እውን ሰላም ኣይህብን እዩ። ግብራዊ ስጉምቲ መደብ ዕርቅን ሰላምን ምስጓም እምበኣር ርእሱ ዝኸኣለ ወፈራ ይሓትት። ቀዳማይ ሓፈሻዊ ናይ ዕርቅን ምሕረትን ኣዋጅን መደብን ምውጻእ። ካልኣይ ድሕዚ ሃገራዊ ጉጅለ ወይ ኮሚቴ ዕርቀ ሰላም ቆይሙስ ናይ ሓቀን ዕርቀን መደባት ንምንቅስቓስ ክጐሳጉስ ብደረጃ ሃገር ዝካየድ ኮይኑ ዕላምኡን ኣገባብርኡን ተነጺሩሉን ክንቀሳቐስ የድሊ። ቀንዲ ስርሑ ነቲ ኣብ ውጥረትን ስጋኣትን ዘሎ ኩነታት ኣልጊሱ ናይ ምቅርራብን ምዝራብን መንፈስ ከበጋግስ የድሊ። ሳልሳይ ናይቲ ኣዋጅን ጉጅለን ዕላምኡ
ብሓፈሻዊ ምሕረትን ሕድገትን ኣቢልካ ናብ ሙሉእ ሰላም ንምብጻሕ እዩ። በዚ ኸኣ ንዝሓለፈ ዓጺኻ ወይ ዛዚምካ ናብቲ ዝመጽእ መድረኽ ምስግጋር ይከኣል። ራብዓይ ኣብቲ ዅሉ መራኽቢ ብዙሃን ይኹን ኣብ መዕበያውን ትምህርታውን መደባትና ንሰላም ዘይሕግዝን ዘየተባብዕን ናይ ጸርፍን ዘለፋን ኣገባብ ተወጊዱስ ቋንቋ ሰላምን ዕርቅን ምሕረትን ከነዘውትር የድሊ። ሓምሻይ ብዓብዩኻ ኣቐዲምና ከም ዝበልናዮ ሰላምን ዕርቅን ህያብ ኣምላኽ ብምዃኑ ድፍእ ኢልና ንእኡ ክንልምን ከምቲ ህዝቢ ነነዌን ንጉሱን ብልቢ ተነሲሖም ዝተማህለሉ ንሕና እውን ተነሲሕና ጸሎትና ከነዕርግ ከሎና ዘይንስምዓሉ ምኽንያት የልቦን። ሓቀኛ ሰላም ፍረ ፍትሒ እዩ። እንተኾነ ግን ሰብኣዊ ፍትሒ ጐደሎን ተነካእን ብምዃኑ ናይ ድኻምነትን ኣንነትን ግዳይ ክኸውን ዝርከበሉ ጊዜ ስለ ዘሎ ነቲ ቀጺሉ ዝዘናበል ናይ ሰባት ርክባት ብሱረ መሰረቱ ዝፍውስን ዘሕውን ምሕረትን ይቕሬታን ክዝውተር ኣለዎ። መዛዘሚ ምእንቲ እዙ ናብ ኵሎም ኤርትራውያን ነቕርቦ መጸዋዕታና ተስፋኦምን እምነቶምን ኣብ ኣምላኽ ንኽገብሩ እዩ። ብፍላይ ኣብዚ ሕጂ ሃገርና ብመሪርን ተሪርን ፈተና እትሓልፈሉ ዘላ እዋን ካብ ካልእ ግዜ ብዝበለጸ ናይ ኣምላኽ ረድኤት ከድልያ እዩ። ኣብ ዝሓለፈ እዋናት ነዚ ሃገርን ህዝባን ዘለዎ ፍቕሩን ሓልየቱን ዝገለጸ ኣምላኽ ሕጂ እውን ብጸሎትን ስእለትን ናብኡ ከነንቃዕርርን ከሎና ናባና ከም ዘድህብ ፍሉጥ እዩ። ናብኡ እነዕርጎ ጸሎትን ኣብኡ ዘሎና እምነትን ከቋርጽ የብሉን። ሰላም ዘምጽእን ንህዝቡ ፈዊሱ ዘድሕንን እግዚኣብሔር እዩ። ሰባት ህይወት ክህልዎም እረ እኳ ደኣ ህይወት ብምልእታ ምእንቲ ክረኽቡ እዩ ድሌት ኣምላኽ። ኣብዚ ጽንኩርን መሪርን እዋን እምበኣር ህዝብና ብዝተሓደሰ መንፈስን ብሓደ ልብን ንመደብ ፍትሒ፣ ዕርቂ፣ ንጽፉፍ ኣካይዳ ክብገስ ነተባብዕ ነዚ ሃገርን ህዝባን ብዝርኢ ኣምላኽ ዘለዎ ሓሳብን መደብን ፈሊና ኣለሊና ንኽንክእል ነቲ ዝተገልጸልና ንኽንክተል ጸሎትን ጻዕርን የድሊ። በዚ ዓይነት እዝዩ ሓድነትን ስኒትን ሰላምን ፍትሕን ዝሰፈና ምዕብልቲ ኤርትራ ንምጭባጥ ሕልምና ጋሃድ ዝኸውን። ኣብዚ ዝተናወፀን ዝተሃወኸን እዋን መላእ ዓለይተ ሰብ ብፍላይ ከዓ እዚ ዞባናን ሃገርናን ነታ ካብ ፍትሕን ምሕረትን እትውለድ ነባሪትን ሓቀኛን ሰላም ዝረክብ ይግበሮ። ንሕና እውን እቲ ብዛዕባ ምሕረትን ፍትሕን ክዝምር ምስጋና ከዚመልካን ብመገዲ ንጹሃን ክመላለስን እየ ዝብል መዝሙር እነዚመሉ ዕድል ይሃበና። ምሕረትን ሓቅን ተራኸባ፣ ሓቅን ሰላምን ከዓ ተሰዓማ። ሓቂ ወዲ ሰብ ካብ ምድሪ ክትበቁል፣ ጽድቂ እግዚኣብሔር ከዓ ካብ ሰማይ ክትጥምት እያ። እግዚኣብሔር ኣምላኽ ድማ ሰናይ ክህበና፣ ሃገርና እውን ፍርያታ ክትህብ እያ። እግዚኣብሔር ንሃገርና ይባርኽን ይሓልዋን። እግዚኣብሔር ገጹ የብርሃልና፣ ጸጊኡ ድማ ይሃበና። እግዚኣብሔር ይጠምተና፣ ሰላሙ ድማ ይሃበና። ብርሃን ትንሣኤኡ ይዕዘልና። ኣስመራ በዓለ ትንሣኤ 2019 ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።